ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ኣምሲኹም? ሰዓት 9 ኣኺሉ ንሎሚ ሰሉስ 3 መጋቢት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ፊልሞን ዞምየ። ብቕንዲ ርእስተ ዜና ፍለም። ሆስፒታል መወለዳን ዕዳጋ ሓሙስ ኣብ ብቕዓት ዝህቦ ኣገልግሎት ርኡይ ምምሕያሽ ከም ተመዝገበ ሓቢሩ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ሰንዓፈ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ጨንፈር ሃማደእ ዞባ ጋሽ ባርካ ኣብ ምሕያል ውዳበታትን ምውጋድ ጎዳእቲ ልምድታትን ዘተኮረ ርክባት ኣካይዱ። ኣሜሪካ ናብ ኢራን ኣጋር ሰራዊት ክትልእኽ ከም ትኽእል ፕረዚደንት ዶናልድ ትራምፕ ኣሚቱ። ኣሜሪካ ብጉዳይ እቲ ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ቅልውላው ኣብ ልዕሊ ሩዋንዳ እገዳ ኣጽዲቓ። ኣውስትራልያን ካናዳን ኣብ ዝተፈላለያ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። ዝርዝር ዜና። ሆስፒታል መወለዳን ዕዳጋ ሓሙስ ኣብ ብቕዓት ዝህቦ ኣገልግሎት ርኡይ ምምሕያሽ ከም ተመዝገበ ሓቢሩ። ወኪል ኤሪና ዮናታን የዕብዮ ዘዳለዎ ትሕዝቶ ብመልክዕ ጸብጻብ ተዋሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ሆስፒታል መወለዳን ዕዳጋ ሓሙስ በብእዋኑ ክዓጥቆ ብዝጸንሐ ዘመናዊ መሳርሒታትን ሞያዊ ዓቕሚ ሰብን ኣብ ብቕዓት ዝህቦ ኣገልግሎት ርኡይ ምምሕያሽ ከም እተመዝገበ ሜዲካል ዳይሬክተር ናይቲ ሆስፒታል ዶክተር ዳዊት እስቲፋኖስ ገሊጹ። ኣብቲ ሆስፒታል ኣብ 2025 ኣስታት 450 ብመጥባሕቲ ዝርከበን 3000 ነፍሰ ጾራት ከም እተገላገላ ብምጥቃስ፣ ዝበዝሓ ካብአን ካብ ከተማ ኣስመራ ወጻኢ ኣብ ዝርከባ ንኡስ ዞባታት ዝመጻ ብምዃነን፣ መርኣያ እናሰረጸ ዝመጸ ንቕሓት ከም ዝኾነን ኣረዲኡ። እቲ ዝህቦ ኣገልግሎት ንደቂ ኣንስትዮን ንህጻናትን ጥራይ እዩ። ናይ ደቂ ኣንስትዮ ክብለካ ከለኹ፣ ካብ ጉርዝውና ጀሚሩ ኣብ ግዜ ጥንሲ፣ ኣብ ግዜ ሕርሲ፣ ድሕሪ ሕርሲ ዘጋጥም ጸገምን ሓዊሱ፣ ስጋዕ ብዕድመ እውን ናይ ማህጸን ሕማም ዘጋጥመሉ ኩሉ ኣገልግሎት ይህብ። ናይ ህጻናት ድማ ትሕቲ 5 ከም ስሩዕ ሕክምና ከም ትኾን ሕክምና ናይ ክታበትን ናይ ተመላሊስካ ሕክምናን ይህብ። ኣብዚ ዝሓለፈ ናይ 2025 ጠቕላላ ኣብዚ ተመላሊሰን ዝተረኣያ ኣዴታት 2400 ደቂ ኣንስትዮ ተመላሊሰን ናይ ጥንሲ ክትትል ገይረን። ሕጂ እቲ ክትትል ክብለካ ከለኹ ምርኣይ ጥራይ ዘይኮነ፣ ምስኡ ዝተሓሓዝ መርመራ ይገብራ፣ ኩሉ ዓይነት መርመራ ይገብራ፣ ናይ HIV ሓዊስካ ዘድልየን ሓገዝ ይረኽባ። እቲ ክትትል ድማ ኩሉ ሓገዝ ናይ ኮምፒውተር ምርኣይ ክኸውን ይኽእል፣ ናይ ደም ምርመራ ክኸውን ይኽእል፣ ናይ ደም ዋሕዲ ዘለወን ጸገም ይወስዳ፣ ንሕርሲ እውን ሓደገኛ ወይ ዝኾነ ሪስክ ዘለወን ጸገም ዘለወን ደቂ ኣንስትዮ ድማ ብፍሉይ ተለልየን ናብ ሓኪም ይቐርባ። እንድሕር ሓገዝ ዘድልየን ኮይኑ ብሕርሲ ድማ ሓገዝ ይግበረለን። ስለዚ ንኹሉ ዘጠቓለለ እዩ። ኣብዚ ከም ተወሳኺ ደቂ ተባዕትዮ እውን ምስአን መጺኦም ክረኣዩ ከሰንይወን እውን ይግበር ኣሎ። እዚ እውን 100 ካብ 100 እኳ ተደይኮነ እቲ ጅማሮታት ኣሎ። ጽቡቕ ኣንፈት ድማ ሒዙ ይርከብ። ኣብቲ ሆስፒታል ብዘይካ ኣገልግሎት ሕርሲ ንጎራዙ ጸገም ወሊድ ዘለዎም መጻምድትን ኣገልግሎት ሕክምናን ምኽርን ከምኡ እውን መርመራ መንሽሮ ኣፍ ክሳድ ማህጸን ከም ዝወሃብ ዝጠቐሰ ዶክተር ዳዊት፣ ኣዴታት ንድሕነተንን ድሕነት ውሉደንን ቀጻሊ ምክትታል ክገብራን ቅልጡፍ ሕክምናዊ ረድኤት ክረኽባን ተላብዩ። ንደቂ ኣንስትዮ ከገልግል ዝኽእል ኣቑሑሲ ዳርጋ ጉድለት ነገር የለን። ሙሉእ ለይቲ ዋላ ሙሉእ ቀትሪ ኢመርጀንሲ መጥባሕቲ ይግበር ኣሎ። ኣባላት ሆስፒታል ዶክተር ኣቤል ኣብርሃምን ነርስ ባና ተኽለን ብግደኦም፣ ኣብቲ ሆስፒታል ዝነበረ ሕጽረታት ምፍታሕ ምርካቡ፣ ዝተማልአ ኣገልግሎት ኣብ ዝወሃበሉ ደረጃ ተበጺሑ ከም ዘሎ ኣረጋጊጾም። ንመጻምድቶም ኣሰንዮም ዝመጹ ደቂ ተባዕትዮ ድማ ብቐረባ ኩነታቶምን ኩነታት ኣንስቶምን ክፈልጡ ሓጋዚ ከም ዝኾነ ብምሕባር፣ ብሰፊሑ ክዝውተር ተላብዮም። ሆስፒታል መወለዳን ዕዳጋ ሓሙስ ኣገልግሎት ሕርሲ፣ ክታበት ንትሕቲ 5 ዓመት ህጻናት፣ ምኽንሻብ ደቂ ተባዕትዮ ህጻናት፣ ክታበት ወይቦ B፣ 14 ዓይነታት ክታበት፣ ከምኡ እውን ኣገልግሎት ሕክምና ፍርያምነት ይህብ። ኮርፖሬሽን ዘራእትን ጥሪትን ሓረስቶት ኣብ እዋን ንቕልን ማሕረስን ከይጽገሙ ምእንቲ ዝመደበን ትራክተራት ኣብ ዞባ ደቡብ ብርትዓዊ ዋጋ ኣገልግሎት ይህባ ኣለዋ። ኣብ ንኡስ ዞባ ሰንዓፈ ብዛዕባ ዝሰላሰል ዘሎ ንጥፈታት ወኪል ኤሪና መሓመድ ኣይፈራሕ ዘዳለዎ ዜና ጸብጻብ ኣሎ። ሚካኤል ሓድጎ ከቕርቦ እዩ። ኮርፖሬሽን ዘራእትን ጥሪትን ሓረስቶት ኣብ ግዜ ነቕሊ ንምሕጋዝ ብዘውፅኦ መደብ መሰረት ኣብ ንኡስ ዞባ ሰንዓፈ ብርትዓዊ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ። እቲ ካብ መፋርቕ ወርሒ ለካቲት ጀሚሩ ኣብ 16 ምምሕዳራት ከባቢ ዝካየድ ዘሎ መደብ፣ ድሮ ኣብ ሓሙሽተ ምምሕዳራት ከባቢ ከም ተሳለጠ፣ ነቲ ስራሕ ዝከታተል ዘሎ ኣባል እቲ ኮርፖሬሽን ኣቶ ዘካርያስ ገብረየሱስ ሓቢሩ። ዋላ ብኣብዑር ክሕረስ ጸገም የብሉ፣ ለስሊሱ ተጸኒዑ። ነዚ ህዝቢ እዚ ኸኣ ብደጎማ ዓይነት 175 ንሕረሰሎም ኣሎ። እቲ ንሰዓት ብሕሳብ 175 ናቕፋ ዝወሃብ ዘሎ ናይ ማሕረስ ኣገልግሎት፣ ካብ ሃልኪ ግዜን ገንዘብን ዘናግፍ ጥራይ ዘይኮነ፣ ካብ ባህላዊ ናብ ዘመናዊ ማሕረስ ዘሰጋግር ከም ዝኾነ ዝሓበሩ ሓረስቶት፣ ቀጻልነት ክህልዎ ኣዘኻኺሮም። ብ175 ንህዝቢ ኣገልግሎት ሂብና፣ ምስ ናይ ኣብዑር ግን ክሳይ ስለ ርትዓዊ። ሕርሻ ናይ ትራክተር ጽቡቕ እዩ፣ ውጽኢት ኣለዎ። ናይ ብሓቂ ንክንደይ ነገራት ዝዓምም ዘሎ ጉዳይ እዚ ሕጂ ቀጻሊ ክኸውን ንሕና ንላቦ እምበር ጽቡቕ እዩ። ናይ ብሓቂ ጽቡቕ። ብዘይ ቃል ዓለም ክንደይ ጽጉም ህዝቢ ብሰንኪ ዝሓርሶ፣ ብሰንኪ ናውቲ ማሕረስ ክንደይ ክለምም ዝኽእል ዝነበረ ገርሁ፣ ኣብዚ ዓመታት እዚ ግን መደብ ኣውጺኡ ኣብ እዋኑ እዋን ነቕሊ ብጣዕሚ ኣብቲ ወሳኒ ዝኾነ እዋን እንዳፈቐደ መንግስትና ንህዝቢ ዓብዪ ተስፋን ድጋፍን ይገብረሉ ኣሎ። ኪላ ልምዓት ኣዝርእቲ ኣብቲ ንኡስ ዞባ መንእሰይ ዑቕባይ መብራህቱ ብወገኑ፣ ብኮርፖሬሽን ጥሪትን ዘራእትን ዝወሃብ ዘሎ ርትዓዊ ኣገልግሎት ትራክተር ኣብ ግዜ ነቕሊ ይወሃብ ምህላዉ ዓቢ ረብሓ ከም ዘለዎ ብምጥቃስ፣ ሎም ዓመት ኣስታት 1860 ሄክታር ክሕረስ መደብ ከም ዘሎ ኣረዲኡ። ካብ ዕለት 13 ጀሚርና ናይ ወርሒ 2 ማለት እዩ፣ 2026 እቲ ኣገልግሎት ንጥፈታት ማሕረስ ትራክተር ይካየድ ኣሎ ማለት እዩ። እዚ እቲ ኣገልግሎት ትራክተር ማሕረስ ካብ ዝካየድ ሻድሻይ ዓመት ከባቢ ኣቢሉ ገይሩ ኣሎ። ኣብቲ ሕብረተሰብ ፈጢርዎ ዘሎ ውፅኢታዊ ነገር ብቐሊሉ ዝረአ ኣይኮነን። ኣብ ግዜኡ ናብ እዋኑ ምስ ምምፀን ናይተን ትራክተራት እውን እቲ ዝሃርም ማይ ኣብ ግዜኡ ናብ ሰዓቱን እቲ ናይ ሕርሻ ቦታ ተሓሪሱ ስለ ዝጸንሕ ብዝግባእ ናይ ምዕቃብ መስርሕ እዩ ዝካየድ ዘሎ ማለት እዩ። እታ ጥብ ዝበለት ማይ ንምዕቃብ ትብል በዚ ኣገባብ እውን ትካየድ ከም ዘላ ንእግረ መገዳ እዩ ዘረድአካ ማለት እዩ። መንእሰይ ዑቕባይ ኣስዒቡ፣ በቲ መደብ ጽጉማት ዜጋታት ተጠቀምቲ ኮይኖም ከም ዘለዉ ብምሕባር፣ ሓረስቶት ነዚ ብትራክተራት ተነቒሉ ዘሎ ማሕረስ ብያታዊ ኣገባብ ከለሳልሱን ከፋኹሱን መኺሩ። ጨንፈር ሃማደኤ ዞባ ጋሽ ባርካ ኣብ ንኡስ ዞባታት ጎልጅ፣ ፎርቶ ሳዋን ኣቑርደትን ኣብ ምውጋድ ጎዳእቲ ልምድታትን ምሕያል ውዳበ ደቂ ኣንስትዮን ዘተኮረ ርክባት ኣካይዱ። ኣብቲ ካብ 15 ክሳብ 23 ለካቲት ኣብ ተበልድያ፣ ገርገፍ፣ ኦም ሓጀር፣ ጎልጅ፣ ኣዲባራ፣ ተማራት፣ ሆሚብ፣ ተልኣይ፣ ሞሎቤርን ኣሕዳሪት ቤት ትምህርቲ ፎርቶ ሳዋን ዝተገብረ ርክባት፣ ሓላፊት ጨንፈር ወይዘሮ ይሕደጋ ዮሃንስ፣ ሳላቲ ብሃማደኤን መሻርኽቲ ኣካላትን ዝካየድ ዘሎ መደባት ተራን ኣበርክቶን ደቂ ኣንስትዮ መመሊሱ ይደምቕ እኳ እንተሎ፣ መሊኦም ዘይተወገዱ ጎዳእቲ ልምድታትን ንተሳታፍነትን ዝዕንቅፉ ተርእዮታትን ስለ ዘለዉ፣ ምብራኽ ንቕሓትን ምሕያል ውዳበን ኣማራጺ ዘይብሉ ግዴታ ምዃኑ ሓቢራ። ንደቂ ኣንስትዮ ብቑዕ ሞያን ፍልጠትን ምዕጣቕ መሰረታዊ ፍታሕ ዘምጽእ ከም ዝኾነ ብምግላጽ፣ ደቂ ኣንስትዮ በብውዳበታተን ተኻፈልቲ ናይቲ ዓቕመን ክብ ንምባል ዝካየድ ስልጠናታት ክኾና ተላብያ። እዚ ከምዚ ኢሉ እንከሎ፣ ሓላፊት ሃማደኤ ንኡስ ዞባ ኣቑርደት ወይዘሮ ዓፌት ሳልሕን ኣመሓዳርቲ ንኡስ ዞባ ኣቶ ኢሳቕ ጥዑምን፣ ውዳበ ደቂ ኣንስትዮ ምሕያል ይጽንሓለይ ዘይበሃሎ ዕማም ናይ ኩሎም ኣካላት መንግስቲ ብምዃኑ ቀዳምነት ክወሃቦ ተሓሳሲቦም። ተሳተፍቲ ብወገነን፣ ስልጠናታት ምብራኽ ዓቕምታት ክድፈኣሉ፣ ኣብ ምውጋድ ጎዳእቲ ልምድታት ዘተኮረ ጎስጓሳት ብዝለዓለ ክስራሓሉ፣ ከምኡውን ደቂ ኣንስትዮ ብማሕበር ተጠርኒፈን ኣብ ሕርሻ ዝነጥፋሉ ባይታ ክፍጠር ዝብል ርእይቶታት ኣቕሪበን። ብኻልእ ወገን፣ ሰብ ሞያ ሕግን ኣካላት ጸጥታን መሰላት ቆልዑ ንምሕላውን ጎዳእቲ ልምድታት ንምውጋድን ብውህደት ክሰርሑ፣ ብ27 ለካቲት ኣብ ከተማ ደቀምሓረ ዝተኻየደ ዘተ መዘኻኸሪ ቀሪቡ። ኣብቲ ካብ ሽዱሽተ ዞባታት ምስ ዝመጹ ኣባላት ሚኒስትሪ ፍትሒ፣ ፖሊስን ውሽጣዊ ጸጥታን ዝተኻየደ ርክብ፣ ኣባል ሚኒስትሪ ፍትሒ ኣቶ ሕሩይ በራኺ፣ ንመሰላት ቆልዑ ዝግህሱ ከምኡውን ንጥዕና ሕብረተሰብ ኣብ ሓደጋ ዘውድቑ ጎዳእቲ ልምድታት ብመሰረት ሕጊ ኤርትራ ብገበን ከም ዘሕትቱ ሓቢሩ። ኣብ ዞባ ዓንሰባ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ዝተፈላለዩ ንጥፈታት ይካየድ ከም ዘሎ ኣብ ጨንፈር ሃማደኤ ሓላፊት ውድባውን ፖለቲካውን ጉዳያት ወይዘሮ ፋይዘት ኣዳላ ሓቢራ። 8 መጋቢት ንባህላዊ፣ ቁጠባዊ፣ ማሕበራውን ፖለቲካውን ገስጋስን ብቕዓትን ደቂ ኣንስትዮ ተጉልሕ ዕለት ስለ ዝኾነት፣ ኩሉ ኣካል ሕብረተሰብ ብሓፈሻ፣ ደቂ ኣንስትዮ ድማ ብፍላይ ብዝለዓለ ክብሪ ከም ዝጽንብልኣ ብምግላጽ፣ ኣብ ዞባ ዓንሰባ ካብ መወዳእታ ሰሙን ናይ ወርሒ ለካቲት ጀሚሩ ንተራን ኣበርክቶን ኤርትራዊት ጓል ኣንስተይቲ ብዘድምቕ መሰናድኦታት ትዝከር ምህላዋ ነጺራ። ኣብ መወዳእታ ወይዘሮ ፋይዘት፣ መንእሰያት ደቂ ኣንስትዮ በጺሐንኦ ዘለዋ ደረጃ ፍረ ናይቲ ቀዳሞት ወለዶታት ደቂ ኣንስትዮ ዝኸፈልኦ ዋጋ ምዃኑ ተገንዚበን፣ ዝሓሸ ፍልጠት፣ ሞያ፣ ንቕሓትን ብቕዓትን ወኒነንን ኣበርክቶአን ከዕዝዛ ተላብያ። እዚ ከምዚ ኢሉ እንከሎ፣ ንኡስ ጨንፈር ህግደፍ ሰራሕተኛታት ምምሕዳር ዞባ ዓንሰባ ብምኽንያት 8 መጋቢት ኣብ ድሕረ ባይታ ሃገራዊ ማሕበር ደቂ ኣንስትዮ ኤርትራን ተራ ደቂ ኣንስትዮ ኣብ ቃልስን ናጽነትን ከምኡውን መሰላት ደቂ ኣንስትዮ ብመንጽር ሕጊ ቤተሰብ ኣብ ዝብል ዛዕባታት ሰሚናር ኣካይዱ። ጽምብል 8 መጋቢት ብደረጃ ዞባ ዓንሰባ ብ5 መጋቢት ኣብ ከተማ ከረን ክካየድ ምዃኑ ተፈሊጡ ኣሎ። ኣብ ንኡስ ዞባ ጎልጅ ነበርቲ ምምሕዳር ከባቢ ቃጨሮ ሓመድን ማይን ንምዕቃብ ወፈራታት የካይዱ ኣለዉ። ዕላማ ናይዚ ብጋንታታት ተወዲብካ ካብ መፋርቕ ወርሒ ጥሪ ጀሚሩ ዝካየድ ዘሎ ማእቶታዊ ንጥፈታት ከባቢኦም ብምርጋእ ሕርሻዊ እቶታውነቶም ንምድንፋዕ እዩ። ኣመሓዳሪ እቲ ምምሕዳር ከባቢ ኣቶ ዓራፋ ማሕሙድ ኣብ ዝሃቦ ሓበሬታ፣ እቲ መደብ ኣብ ምግሃጫ ይካየድ ከም ዘሎ ብምጥቃስ፣ ብሰብ ሞያ ሕርሻ እናተመርሑ ብልዑል ተሳታፍነት ህዝቢ ይዕመም ከም ዘሎ ኣረዲኡ። ነቲ ስራሕ ዝመርሕ ዘሎ ክኢላ ምዕቃብ ሓመድን ማይን መንእሰይ ሕሩይ የዕብዮ ብወገኑ፣ መዓልታዊ 400 ጉልበት እናወፈረ ዛጊት ልዕሊ 200 ሄክታር ዛላ ብሓመድ ከም ዝተሰርሐ ገሊጹ። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ኣገዳሲ ምስ ዝኸውን ናብ ኢራን ኣጋር ሰራዊት ክትልእኽ ከም ትኽእል ፕረዚደንት ዶናልድ ትራምፕ ኣሚቱ። ፕረዚደንት ትራምፕ ኣብ ልዕሊ ኢራን ዝካየድ ዘሎ ስርሒት ዕላምኡ ይወቅዕ ከም ዘሎ ብምግላጽ፣ ኣጋር ሰራዊት ምልኣኽ ኣድላይነት ከም ዘይብሉ ክሕብር ድሕሪ ምጽናሕ እዩ ብ2 መጋቢት ነዚ ሓድሽ ውጥን ኣንፊቱ ዘሎ። ኢንዱስትሪ ጽዋር ኢራን ፍጹም ንምዕናው ነዊሕ ግዜ ክወስድ ከም ዝኽእል ጠቒሱ ድማ፣ ነቲ ስርሒት ንምስፋሕ ምልኣኽ ሰራዊት ኣብ ግምት ክኣቱ ከም ዝግባእ ኣረዲኡ። ንዝተናውሐ ኲናት ተዳልያ ከም ዘላ ዝገለጸት ኢራን ብወገና፣ ጸላእቲ ብዝወስድዎ ግጉይ ቅማረ ከም ዝጠዓሱ ክትገብሮም ምዃና ገሊጻ ኣላ። ኢራን ከም ኣካል እቲ ኣብ ልዕሊ ዕላማታት ኣሜሪካን እስራኤልን ተካይዶ ዘላ ናይ መልሰ ግብሪ መጥቃዕትታት፣ ኣብ ባሕሬን ንዝርከብ ማእከል ወተሃደራዊ እዚ ሓይሊ ኣየር ኣሜሪካ ብድሮናትን ሚሳይላትን ከም ዘዕነወቶ ኣፍሊጣ ኣላ። ኣብ ሕቡራት ኢማራት ዓረብ፣ ቀጠርን ካልኦት ሃገራት ዞባ ማእከላይ ምብራቕን ኣብ ልዕሊ ዘሎ ወተሃደራዊ መደበራት ኣሜሪካ እውን ከቢድ ዕንወት ተውርድ ከም ዘላ ዝጠቐሰት ኢራን፣ ሰብኣዊ ክሳራታት ልዕሊ እቲ ኣሜሪካ ትገልጾ ዘላ ምዃኑ ኣረዲኣ። ኣሜሪካ ዛጊት ሽዱሽተ ኣባላት ሰራዊታ ከም ዝኸሰረት እያ እትሕብር። እዚ ከምዚ ኢሉ እንከሎ፣ ኣብ ከተማ ሪያድ ስዑድ ዓረብ ዝርከብ ኤምባሲ ኣሜሪካ ሎሚ 3 መጋቢት ብሰብ ኣልቦ ነፈርቲ ከም ተወቕዐ ሚኒስትሪ ምክልኻል ስዑድ ዓረብ ኣፍሊጡ። እስራኤልን ኣሜሪካን ሎሚ 3 መጋቢት ብዘካየድኦ ንራብዓይ ተኸታታሊ መዓልታት ዝቐጸለ ደብዳብ፣ ኣብ ልዕሊ ቀንዲ ትካላት መንግስቲ ኢራን ከቢድ ዕንወት ከም ዘውረዳ ኣፍሊጠን። እቲ ኩነታት ዘሻቐላ ኣሜሪካ፣ ኣብቲ ዞባ ዘለዉ ኩሎም ዜጋታታ ብቕልጡፍ ክወጹ ኣዚዛ ኣላ። ኣብ ተመሳሳሊ ምዕባለ፣ ሓለዋ ሰውራ ኢራን መጻብቦ ሆርሙዝ ንንግዳውያን መራኽብ ብምዕጻው፣ በቲ ማያዊ ኣካል ክትሓልፍ ዝፈተነት ዝኾነት ትኹን መርከብ ከም ትጥቃዕ ኣንጠንቂቑ ኣሎ። ብዘይካዚ፣ ኢራን ኣብ ዞባ ማእከላይ ምብራቕ ንዝርከብ መስመራት ነዳዲ ዕላማ ከም ትገብር ኣፍሊጣ ኣላ። በዚ ድማ፣ ምዕጻው ናይዚ 20 ሚእታዊት ካብ ቀረብ ነዳዲ ዓለም ዝሓልፈሉ ኣገዳሲ መስመር፣ ኣብ ዓለማዊ ዕዳጋታትን ዋጋታትን ነዳዲ ከቢድ ጽልዋ ፈጢሩ ኣሎ። ኣሜሪካ ብጉዳይ እቲ ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ጸጥታውን ወተሃደራውን ቅልውላው ኣብ ልዕሊ ሩዋንዳ እገዳ ኣጽዲቓ። እቲ እገዳ ንጽላት ምክልኻል ሩዋንዳ ዝነጻጸረ ምዃኑ ቤት ጽሕፈት ግምጃ ኣሜሪካ ትማሊ 2 መጋቢት ኣብ ዘውጽኦ መግለጺ ሓቢሩ። ሩዋንዳ ኣንጻር ሰራዊት መንግስቲ ኮንጎ ዕጥቃዊ ቃልሲ ንዘካይድ ዘሎ ዕጡቕ ጉጅለ M23 ትሕግዝ ከም ዘላ ብምኽሳስ እያ ኣሜሪካ ነቲ እገዳ ወሲናትላ ዘላ። መንግስቲ ሩዋንዳ ነቲ ኣብ ወርሒ ታሕሳስ 2025 ምስ መንግስቲ ዲሞክራሲያዊት ሪፓብሊክ ኮንጎ ዝበጽሖ ውዕል ሰላም ይጥሕሶ ከም ዘሎ ኣሜሪካ ከሲሳ ኣላ። ነቲ ክሲ ዝነጸገት ሩዋንዳ፣ እቲ እገዳ ምስ ኣሜሪካ ንዘለዋ ዲፕሎማስያዊ ዝምድና ኣብ ሓደጋ ዘውድቕ ምዃኑ ገሊጻ ኣላ። ሩዋንዳን ዲሞክራሲያዊት ሪፓብሊክ ኮንጎን ነቲ ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ጸጥታዊ ቅልውላው ብሰላም ንምዕራፍ ብመንጎኝነት ኣሜሪካ ውዕል ሰላም ከም ዝኸተማ ዝዝከር እዩ። ኣሜሪካ ጎኒ ጎኒ እቲ ኣብ ዝሓለፈ ዓመት ዝተበጽሐ ውዕል ሰላም፣ ምስተን ሃገራት ኣብ ቁጠባውን ንግዳውን፣ ብቐንዱ ድማ ኣብ ብርቂ ማዕድናት ዘተኮረ ስምምዕ ከቲማ እያ። እቲ ስምምዕ ኣሜሪካ ኣብቲ ዞባ ዝነጥፋ ዓበይቲ ኩባንያታት ዕደና ከተዋፍር ዝኽእል ብምዃኑ፣ እቲ ውዕል ዝያዳ ንኣሜሪካ ዘርብሕ ክኸውን ከም ዝኽእል ክእመት ጸኒሑ ኣሎ። ኣውስትራልያን ካናዳን ኣብ ዝተፈላለያ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። እቲ ስምምዓት ቀዳማይ ሚኒስተር ካናዳ ማርክ ካርኒ፣ ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝን ሎሚ 3 መጋቢት ኣብ ከተማ ሲድኒ ኣውስትራልያ ኣብ ዘካየድዎ ዝርርብ እዩ። ክልቲአን ሃገራት ኣብ ንግዲ፣ ምክልኻልን ጸጥታን ዘለዎን ምትሕግጋዝ ንምስፋሕ ከም ዝሰርሓ ኣፍሊጠን ኣለዋ። ብዘይካዚ ክልቲኦም ቀዳሞት ሚኒስተራት ሃገራቶም ኣብ ምዕባል ቴክኖሎጂን ብርቂ ማዕድናትን ብሓባር ከም ዝሰርሓ ገሊጸን። ኣብ ዝሓለፈ ሳልስቲ ኣብ ህንዲ ዑደት ዝፈጸመ ቀዳማይ ሚኒስተር ማርክ ካርኒ ምስ ህንዳዊ መዘንኡ ናሬንድራ ሞዲ ናይ ልዕሊ 50 ቢልዮን ዶላር ንግዳዊ ውዕል ከም ተፈራረመ ዝዝከር እዩ። ካናዳ ምስ ኣውስትራልያን ህንድን ዝኸተመቶ ስምምዓት ምስ ሃገራት ዞባ ኤስያ ፓሲፊክ ንዝህልዋ ዝምድናታት ንምስፋሕ ሓጋዚ ምዃኑ ይጥቀስ። ኣብ ኮሎምቢያ ብ2 መጋቢት ኣብ መንጎ ክልተ ዕጡቓት ጉጅለታት ብዝተወልዐ ግጭት ሰብኣዊ ክሳራታት ወሪዱ። በቲ ኣብ መንጎ ዕጡቕ ጉጅለ ፋርክን ELN ዝተሰመየ ጉጅለን ኣብ ማእከላይ ሸነኽ ኮሎምቢያ ዝተኸስተ ግጭት ብውሕዱ 40 ሰባት ከም ተቐትሉን ዓሰርተታት ከም ዘቖሰሉን ተቓሊሑ። እቲ ግጭት ኣብ ከባቢ ጫካታት ኣማዞን ንዝርከብ ጸጋታት ሃብታም ምዃኑ ዝግለጽ ከባቢታት ንምቁጽጻር ድሕሪ ዝተገበረ ምንቅስቓሳት ከም ዝሰዓበ ተገሊጹ። እቲ ሓድሽ ግጭት ኣብ ውሽጢ ሓደ ዓመት ኣብ መንጎ ዕጡቓት ጉጅለታት ኮሎምቢያ ካብ ዝተወልዐ ተመሳሳሊ ክስተት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝሓለፈ ወርሒ ጥሪ ኣብቲ ከባቢ ዝተወልዐ ተመሳሳሊ ግጭት ልዕሊ 30 ሰባት ከም ተቐትሉ ዝዝከር እዩ። መንግስቲ ኮሎምቢያ ኣብ 2016 ምስ ዕጡቕ ጉጅለ ፋርክ ስምምዕ ሰላም ድሕሪ ምኽታሙ ዝበዝሑ ካብቶም ዕጡቓት ዕጥቆም ብምውራድ ናብ ሰላማዊ ፖለቲካዊ ንጥፈታት ከም ተጸንበሩ ይዝከር። ይኹን እምበር ገለ ካብኣቶም ዕጥቆም ከም ዘየውረዱን ጸጥታዊ ስጋት ይኾኑ ምህላዎም እዩ ዝግለጽ። መንግስቲ ኮሎምቢያ ምስ ካልኣይ ዝዓበየ ዕጡቕ ጉጅለ ELN ከካይዶ ዝጸንሐ ዲፕሎማስያዊ ጻዕርታት እውን ዛጊት ዝጥቀስ ውጽኢት ከም ዘይተረኽቦ ይሕበር። ኣብ መንጎ ሰራዊት መንግስቲ ኮሎምቢያን ዕጡቓት ጉጅለታትን ንኣስታት 60 ዓመታት ብዝቐጸለ ግጭት ልዕሊ 450,000 ሰባት ከም ዝሞቱ ጸብጻባት የረድኡ። ፕሬዚደንት ፈረንሳ ኢማኑኤል ማክሮን ድሕሪ 1992 ንመጀመርያ ግዜ ቁጽሪ ርእሲ ኲናት ኒኩለሳዊ ኣጽዋር ሃገሩ ንምውሳኽ ከም ዝስራሕ ኣፍሊጡ። እቲ ስጉምቲ ጂኦፖለቲካዊ ስግኣታት ዓለምና እናዓበየ ብዝመጸሉ ዘሎ እዋን ኣብ ኣሜሪካ ዘሎ ጽግዕተኛነት ብምንካይ ጸጥታ ፈረንሳን ኤውሮጳን ንምሕላው ዝዓለመ ምዃኑ ፕሬዚደንት ማክሮን ገሊጹ። ብዘይካዚ ጸጥታ ኣህጉር ኤውሮጳ ንምድልዳል ኒኩለሳዊ ኣጽዋር ዝዓጠቓ ነፈርቲ ናብ ሸሞንተ ሃገራት ኤውሮጳ ብግዝያውነት ክዋፈራ ከም ዘፍቅድ ፕሬዚደንት ማክሮን ኣፍሊጡ ኣሎ። በዚ መሰረት ጀርመን፣ ብሪጣንያ፣ ፖላንድ፣ ሆላንድ፣ ቤልጅዩም፣ ግሪክ፣ ሽወደንን ዴንማርክን ናብቲ ብፕሬዚደንት ማክሮን ዝቐረበ ናይ ምትሕብባር ውጥን ክሳተፋ ተሰማሚዐን ኣለዋ። ፈረንሳን ብሪጣንያን ኣብ ልዕሊአን ዝኾነ ስግኣት ምስ ዘጋጥም ኒኩለሳዊ መደባተን ከወሃህዳ ዘኽእለን ታሪኻዊ ዝበልኦ ስምምዕ ኣብ ዝሓለፈ ዓመት ከም ዝኸተማ ዝዝከር እዩ። ፈረንሳ ብጠቕላላ 290 ኒኩለሳዊ ርእሰ ኲናት ከም ትውንን ጸብጻባት ይሕብሩ። ፊሊፒንስ፣ ኣሜሪካን ጃፓንን ኣብ ኣከራኻሪ ማያት ባሕሪ ደቡብ ቻይና ሓባራዊ ወተሃደራዊ ልምምድ ኣካይደን። ሚኒስትሪ ምክልኻል ፊሊፒንስ ኣብ ዘውፅኦ መግለጺ፣ እቲ ንሓደ ሰሙን ዝቐጸለ ልምምድ ሓባራዊ ዓቕሚ ሰራዊት መሻርክቲ ሃገራት ንምድልዳል ዝዓለመ ምዃኑ ኣፍሊጡ ኣሎ። ይኹን እምበር እቲ ልምምድ ምትፍናን ፊሊፒንስን ቻይናን ብጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ብኢሱ ኣብ ዘለወሉ እዋን ብምክያዱ ነቲ ዘይምርዳእ ከየጋድዶ ከም ዘስግእ ተሓቢሩ ኣሎ። ፊሊፒንስ ኣብ ወርሒ ሚያዝያ 2023 ምስ ኣሜሪካ ዝነበራ ጸጥታዊ ውዕላት ብምስፋሕ ኣሜሪካ ኣርባዕተ ተወሰኽቲ ማዓስከራት ኣብ መሬታ ክትድኩን ከም ዘፍቀደት ዝዝከር እዩ። ንገስጋስ ምዕባልን ጽልዋን ቻይና ኣብ ዞባ ርሑቕ ምብራቕ ኤስያ ንምግታእ ዝዓለመ ፖሊሲ ትኽተል ዘላ ኣሜሪካ ምስ ኣብ ሰላማዊ ውቅያኖስ ዝርከባ ደሴታውያን ሃገራት እውን ጸጥታዊ ስምምዓት ናይ ምሕዳስን ምምዕባልን ስጉምቲ ከም ዝወሰደት ጸብጻባት ይሕብሩ። ዜናታት ንምዝዛም ኣርእስተ ዜና ክደግመልኩም። ሆስፒታል መወለዳን ዕዳጋ ሓሙስ ኣብ ብቕዓት ዝህቦ ኣገልግሎት ርኡይ ምምሕያሽ ከም ተመዝገበ ሓቢሩ። ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ሰንዓፈ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ። ጨንፈር ሃማደ ዞባ ጋሽ ባርካ ኣብ ምሕያል ውዳበታትን ምውጋድ ጉድኣት ልምድታትን ዘተኮረ ርክባት ኣካይዱ። ኣሜሪካ ናብ ኢራን ኣጋር ሰራዊት ክትልእኽ ከም ትኽእል ፕሬዚደንት ዶናልድ ትራምፕ ኣሚቱ። ኣሜሪካ ብጉዳይ እቲ ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ቅልውላው ኣብ ልዕሊ ሩዋንዳ እገዳ ኣጽዲቓ። ኣውስትራልያን ካናዳን ኣብ ዝተፈላለያ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። ሓፈሻዊ ዜናታት ተዛዚሙ ኣሎ። ምስ ትሮፍ መደባትና ንሓድገኩም። ብወገነይ ብሩኽ ምሸት።